ሰላምታና ብምቕዳም ንሎሚ ኣዳሊናልኩም ዘለና መደባት ንኽትከታተሉ ብኽብሪ ይዕድም። ሊዮነል ሜሲ መበል 400 ሸቶ ላሊጋ ኣመዝጊቡ። ሎም ሰንበት መበል 18 ሰሙን ውድድራት ላሊጋ ስጳኛ ተኻይዱ። ባርሴሎና ንኤባር ኣብ ሜዳ ኖ ካምፕ ዓዲማ ኣብ ዘካየደቶ ግጥም ዝበለጸ ተጻዋታይ ናይቲ ግጥም ኮይኑ ዘምሰየ ሉዊስ ሱዋረዝ ክልተ ሸቶታት ከመዝግብ ከሎ፣ ነታ መበል 400 ጎል ሜሲ ድማ ሱዋረዝ ዘቐበሎ ኩዕሶ እያ ነይራ። ሊዮነል ሜሲ ኣብ ውድድራት ላሊጋ እቲ ናይ ፈለማ 400 ሸቶታት ዝበጽሐ ተጻዋታይ እንከሎ፣ ኣብ መድረኽ ግጥማት ኤውሮጳ ብዘይካቲ 409 ሸቶታት ዘመዝገበ ክርስቲያኖ ሮናልዶ ካልእ ልዕሊኡ ዘመዝገበ ተጻዋታይ የለን። ሮናልዶ 400 ሸቶታት ንምምዝጋብ ልዕሊ ሜሲ ዝያዳ 63 ጸወታታት ምጽዋቱ ይፍለጥ። ባርሳ ብ43 ነጥቢ ንውድድራት ላሊጋ ክትቅልሶ እንከላ፣ ኣትሌቲኮ ማድሪድ ኣቐዲማ ኣብ ሜዳ ንሌቫንተ ዓዲማ ኣንቶኒዮ ግሬዝማን ብፍጹም ቅላዕ ብዘመዝገባ እንኮ ሸቶ ብጸቢብ 1-0 ብምዕዋታ ነጥባ ናብ 38 ክብ ብምባል ካልኣይ ደረጃ ክትስራዕ ከላ፣ ሎሚ ናብ ሜዳ ኣትሌቲኮ ቢልባኦ ተጓዒዛ ግጥማ ዘካየደት ሴቪያ ኣጥቃዓይ ቢልባኦ ኢናኪ ዊልያምስ ቅድምን ድሕሪ ዕረፍትን ብዘመዝገበን ክልተ ሸቶታት ቢልባኦ ኣብ ልዕሊ ሴቪያ 2-0 ተዓዊታ። ሴቪያ ብ33 ነጥቢ ሳልሳይ ደረጃ ክትሕዝ እንከላ፣ ትማሊ ቀዳም ናብ ሜዳ ጂሮና ጌሻ ማዕረ ዝተፈላለየ ዲፖርቲቮ ኣላቨስ ብ32 ነጥቢ ራብዐይቲ፣ ሎም ምሸት ናብ ሜዳ ሪያል ቤቲስ ተጓዒዛ ውድድራት ተካይድ ሪያል ማድሪድ ብ30 ነጥቢ ኣብ ሓምሻይ ደረጃ ተሰሪዐን ይርከባ። ብተወሳኺ ሊዮነል ሜሲ 17 ሸቶታትን 10 ንሸቶታት ዝኾና ኳዕሳሱ ብምቕራብ ክመርሕ እንከሎ፣ ኣብ ናይ ሎሚ ግጥም ደሚቑ ዝተራእየ ሉዊስ ሱዋረዝ 14 ሸቶታትን ሓሙሽተ ንሸቶ ዝኾና ኳዕሳሱ ብምቕራብን ንውድድራት ላሊጋ ብሸቶ ኣብ ምምራሕ ይርከቡ። ዴቪድ ደህያ ናብ ብሉጽ ብቕዓት ኣብ ዝተመልሰሉ ግጥም ዩናይትድ ነጥባ ናብ 41 ክብ ብምባል ማዕረ ኣርሰናል ተሰሪዓ። ኣብዚ ናይ ሎሚ ኣብ ሜዳ ዌምብሊ ተጓዒዛ ምስ ቶተንሃም ሆትስፐርስ ዘካየደቶ ግጥም ፖል ፖግባ ብዝሃንደሳ ማርኮስ ራሽፎርድ ብዘመዝገባ እንኮ ሸቶ ዩናይትድ ናይ 1-0 ዓወት ኣመዝጊባ። ኣብዚ ዓመት ማንቸስተር ዩናይትድ ምስ ቀዳሞት ሽዱሽተ ጋንታታት ኣብ ዘካየደቶ ግጥም ፈላሚ ዓወት ኣመዝጊባ ትርከብ። ብዘይካዚ ድሕሪ ምብራር ሆዜ ሞሪኖ ግዝያዊ ናይ ምስልጣን ሓላፍነት ዝተረከበ ኦሊ ጉናር ሶልሻየር ንዩናይትድ መሪሑ ሽዱሽተ ፈላሚ ግጥማት ንምሉእ ዓወት ብምምዝጋብ ኣብ ታሪኽ ማንቸስተር ዩናይትድ ናይ ፈለማ ኣብ ሽዱሽተ ግጥማት ዓወት ዘመዝገበ ኣሰልጣኒ ብምዃን ታሪኽ ሰሪሑ ይርከብ። እምበኣርከስ ዝኸበርኩም ተኸታተልትና ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ናብ ዝቕጽል ብኻልእ መደብ ስጋዕ ንራኸብ ሰሰናዩ።